ሓድሽ ዓመት እንታይ ኢኺ ተስምዕና? ግጥሚ። በሊ ጥዕምቲ ግጥሚ ስምዕና። ምሽ ክሽኩር ኣነ ብልቢ እየ ዘመስግነኩም። ጽጋ ብርሃነ ሄራን እዩ ስመይ፣ ኣብዚ ከተማ ኣስመራ ምቕማጠይ። ፍሉይ ክእለት ኣለኒ፣ ከይትግረሙ። ሎሚ ዕለት 1 ወርሒ 1 2015 ምዃኑ እነግረኩም ኣለኹ። ዓውደ ኣዋርሕ ከይረኣኹ፣ እዚ ሓደ ካብቲ ፍሉይ ክእለት እዩ። ኣይትገረሙ። በሉ ኣይጠፍኣኩምኒ፣ ክመጻኩም እየ ካልእ ግዜ ፍሉይ ነገር ሒዘ። ከመይ ድየ ጓል ብርሃነ? ዋው፣ ጥዕምቲ ግጥሚ። ኤቨን፣ መዝሙር እባ ኣስምዓና። ክዳነይ ሓጺበ ኣንቂጸ ኣስታሪረ፣ ክዳን ተኸነኒ ምእንታን ከይዕንቀፋ፣ ምእንታን ከይስበር፣ ቅድሜኻ ኣጽንዓኒ ትብል ብጥጡዑም ቃላ፣ ቅድሜኻ ኣጽንዓኒ ትብል ብጥጡዑም ቃላ። ኤቨን፣ ኣጆኻ እባ። ኣንጊሃ ተሲኣ ቁርሰይ ኣዳሊሃ፣ ንስርሓ ትወፍር ትምህርተይ ኣብጺሓ፣ ንስርሓ ትወፍር ትምህርተይ ኣብጺሓ። ኤቨን፣ እታ ጀሚላ ሃዝ እባ ኣስምዓና። ጀሚላ ሃዝ ብሉ ጃኬት፣ ብሉ፣ ብሉ፣ ብሉ። ጀሚላ ሃዝ ሬድ ጃኬት፣ ሬድ፣ ሬድ፣ ሬድ። ጀሚላ ሃዝ ብሉ ጃኬት፣ ብሉ፣ ብሉ፣ ብሉ። ሰለኸ ግጥሚ የለ? ዋእ፣ ኣነ ሶልያናኸ ሰናፍ ድየ እንተምጽኤ ከመይ ድየ? ዝኾነ ኮይኑ ከምዚ ኢልካ ምርኣይ ናይ መን ኮይኑ ክበኣስ እንድየ ሓሲበ ነይረ። ግን ካብዚ ሓድሽ ዓመት ሓደ ነገር እየ ተማሂረ። ዝነበሩኒ ሕማቕ ልምዳት ገዲፈ ዘይነበሩ ጽቡቕ ልምዳት ከጥሪ። እቶም ብዕድመ ካባይ ዝዓብዩ ምዒዶምኒ። So, I'm telling the truth። ከምዚ ከማይ ዘለኩም ሕማቕ ልምድታት ኣቋርጽዎ ብስነ ስርዓት። ምኽንያቱ ጽቡቕ ኩሉ ግዜ ጽቡቕ እዩ፣ ሕማቕ ግና ካካ እዩ። ስለዚ ሕማቕ ገዲፍና ናብ ጽቡቕ እንተሰዓብና ንዓና እዩ ዝጠቕመና። ኢህትን ሓቀይ ዶ? እዞም ኣብ ሓድሽ ዓመት ከምዚ ክገብር እየ፣ ከምዚ ክገብረልካ እየ ኢሎም ዝመባጽዑ ርኢኺ ወይ ሰሚዕኺ ትፈልጢ ዶ? እንድዒ፣ ኣነስ ኣጋጢሞምኒ ይፈልጡን እዮም። በሊ ብዛ ድራማ ዘለዉ ሰብኣይ ሕልፍ ዝበሉ እዮም። ዋእ፣ ከመይ ደኣ ኮይኖም? በቃ እዛ ኩላ ነብሶም መብጽዓ እያ መሊኣ። ናይ ብሓቅኺ ዲኺ? ዋላ ንዕንዶ ሓቢርና ንርኣዮ። ኢህትም ድራማ ድዩ ንርአ?